ሰላም ክቡራትን ክቡራንን ተኸታተልቲ AMN፣ ንሎሚ ሓደ ጋሻ ኢና ሒዝና ቀሪብና ዘለና። ጋሻና ኣብ 50ታት ዓመታት ዕድመ ዝርከብ እዩ። ድሮ ኣቦሓጎ ኮይኑ ኣሎ። ብዛዕባ ንእስነት ቀደምን ሕጅን እዩ ኣተኩርኡ ገይሩ ከዕልለና። ዕድሜና ኣኽቢርካ ኣብዚ መብርሂ ክትበና ብምምጻእካ ብስመይን ብስም ተኸታተልትን ኣዝየ የመስግነካ። እሞ ናብ ዕላልና ብቐጥታ ክንኣቱ ቅድሚ ምእታውና ግን ስምካ፣ ድሕረ ባይታኻ፣ ኣበይ ዓቢኻ፣ ኣበይ ተወሊድካ፣ እስከ ግዜ ቁልዕነትካ ከመይ ከም ዝነበረ ኣጠቓልል ኣቢልካ ጀምረልና። ሕራይ፣ ኣነ እውን ነቲ ከቢድ ግዜ ሰዊእኹም፣ እቲ ዓቢ ሞያኹም ሒዝኩም ኣብ ቦታይ መጺእኹም ቃለ መጠይቕ ክትገብሩኒ ከለኹም ኣዝዩ ሓበን እዩ ዝስምዓኒ። ብጣዕሚ እየ ዘመስግነኩም ከም ኤርትራዊ መጠን። ተወሳኺ ድሕረ ባይታይ ኪዳነ ተኸስተ ወልደኣብ እበሃል። ኣብ ዓዲ ሰግዶ 1964 ተወሊደ። እቲ ዕድመ 56 57 ገጹ ተጸግዐ እዩ። ኣብኡ ዓብየ ተወሊደ ከኣ፣ ትምህርቲ ከም ኩሎም መተዓቢተይ ኣብቲ ዓዲ መባእታ ትምህርቲ ወሲድና። ድሕሪኡ ኩነታት ናይዚ ዘጋጠመ ናይ 75 ዕግርግር ዘጸዋዕና እኳ ግዜ ቶክቶክ ኢና ንብሎ። እዋ። ሽዑ ከኣ ተቋሪጹ ነይሩ ቁሩብ። ድሕሪ ደርጊ እውን ጉቡዝ ምሰልና እዩ፣ ዕድሜና ክይድ ምሰለ ጀሚርና መሊሽና ኣብ ዓዲ ሰግዶ ኣይተኸፈተን ነይሩ ከም ሰቡ። ደሓር ከምኡ ኢልና እንዳ ስላሴ ማህደረ ብርሃን ዝጽዋዕ ኣብቲ ሰዓታት እቲ ዕዳጋ ሓሙስ ማለት እዩ። ኣብኡ ሻምናይን ሻምናይን እባ ተማሂርና። ካብኡ መኮንን ግዒዝና። ከምኡ እንዳልና ከኣ ብደረጃ እዚ ኣለና ማለት እዩ። ከምዚ እቲ ኣመጻጽኣና። እስከ ኩነታት ትምህርትኻ ንገረና። ደሓን ዲኻ ነይርካ ኣብ ትምህርትኻ? ትምህርቲ እኳ ክሳዕ ሻድሻይ ሻብዓይ ደሓን ነይረ፣ ክሳዕ ሻድሻይ ብፍላይ። ድሕሪኡ ግን እንዳ ስላሴ ምስ ከድና እቲ ናይ ደርጊ ምትእትታው እንታይ ነይሩ? ኣብቲ ዕድሜና ግፋ ንሰራዊት ክወስዱኻ፣ ንምልሻ ከዕጥቑኻ ጽዑቕ ግፋ ነይሩ። ኣብ ገጠራት ብፍላይ መሕልፎ ከተማ ሃዲምካ ትሓድር ተሓቢእካ። ሕጂ ከምዚ እንዳልና እቲ ትምህርትና ተዛናቢሉ። ሕጂ እቲ ትምህርቲ ብገጸ ወገን ሓቃሕሽ ኩሎም ዝፈልጡኻ ኣዕሩኽትኻ ታሪኽ ስለ ዝኾነ እንዳደኸምና ከይድና። እቲ ትምህርቲ ብዙሕ ኣይቀጸልኩን። ደሓር ከኣ ንእስነት ተኣታትዩ ክራር ኣብ ምኽኣል ኣትየ። ኣብቲ ክራር ዘንቢለ፣ ድሕሪኡ ናብ ናይ ወለዲ ዘካይድዎ ብሕርሻ መጓሰን ስለ ንነብር ፍርቂ ናብራና፣ ፍርቂ ናብራና ናይ ከተማ፣ ከምኡ ክነማልእ ብዙሕ ትምህርቲ ደሓን እየ ክብለካ ኣይክእልን። ክሳዕ ሻድሻይ ግን ንፉዕ ነይረ። ካብኡ ግን እቲ ዕድል እንዳተዘርዘረ፣ በቲ ጽልዋ ዝነበረ ናይ ደርጊ ዜና ኣብ ርኢና ረኣያ፣ ነቲ ትምህርቲ ኣየተኮርናሉን ብሓጺሩ። ትም ኢልካ ጥራይ ጽልዋ ኣብ ካልእ ነይሩ። እቲ ትምህርቲ ብዙሕ ዕዉት ኣይነበርኩን ብሓቂ ሓሽ። ዘለናዮ ቅንያት ቅንያት ናጽነት እዩ። ዓዲ ሰግዶ ከም ንፈልጣ ከኣ ብኣፍንጫ ኣስመራ ዘላ እያ። ሕጅስ ዳርጋ ምስ ኣስመራ እያ ከማን። ቀደም ጸገም ነይርዋ በሃል፣ ብፍላይ ከኣ ብሎኮ ዝበሃል መከላኸሊ ናይ ደርግ ነይሩ። እዋ። እስከ ማዕረ ክንደይ እቲ ህዝቢ ዝሽገር ነይሩ እቲ እዋንቲ? ናይ ብሎኮ ክትዛረብ ከለኻ ሓቂ ሓሽ፣ ሕጂ ሽዑን ክትሪኦ ከለኻ ከቢድ ነገር እዩ። ብኹሉ መዳይ ክትብሎ ትኽእል። ሕጂ እኳ ቁሩብ ምስቲ ናይ ኩነታትና ኣብ ካልእ ተጸለወና፣ እቲ መንእሰይ ቁሩብ ኣብ ካልእ ተተሸገረ፣ ሽዑ ዝነበረ ዘመድካ፣ ሓትነኻ፣ ኣኮኻ፣ ኣሞኻ እዮም ክነግዱኻ ዝመጹ። እቲ ንግደት ጥራይ ዝበዓል ናጽነት ምጽናሕ። ንግደት ናይ ዓዲ ሰግዶ ኣብ ብሎኮ ናይ ዓዲ ቤት ምኻ ዘላ ትሰጋገር፣ ኣብኡ ዝሽግርዎ ነበሩ ስድራ ቤት፣ ኣብኡ ዝሽግርዎ ነበሩ ቤተሰብ ንዓኻ ደልዮም ዝመጹ፣ ክሳዕ እቲ ቀጥቂጦም ብበትሪ ዝምለሱ፣ ክሳዕ ኣብ እስር ቤት ዝዳጎኑ እውን ነይሮም። ሕጂ እዚ ብሎኮ እዚ ተኸፊቱ ክትሪኦ ከለኻ፣ እንዲ ነቲ ሽዑ ተወሊዱ፣ ነቲ ሽዑ ዝረኣየ ነዚ ናይ ሕጂ ክተወዳድሮ ከለኻ ሰማይን መሬት እዩ። ከምዚ ብክልተ እግርኻን ተኣሲርካ ነይርካ፣ ተፈታሕካ ከመይ ይስምዓካ? ሕጂ ከምኡ ኢኻ ክትብሎ ትኽእል። ብጀካ ብኣርባዕተ መኣዝን ብብሎኮ ጎዳይፍ፣ ብሎኮ እዛ ናይ ቪላጆ፣ እዛ ናይ ዓዲ ኣበይቶ፣ ከረን፣ በዚኣ ኸ ቤት ገርግሽ ኣይንፈልጦን፣ ካብዛ እንታይ ምን ክዛወር ሰዓት። እዚአን ኢኻ ትፈልጥ። ኩሉ ኤርትራዊ ግን ነዘን ገጠራት ክረኽበን እንተኾይኑስ ብኣርባዕቲአን ክረኽበን ኣለዎ። እሰን ከማን ብጥንቃቐ። ሕጂ ደኣ እንታይ እሞ ክብለካ፣ ሰዓት 10 ተበጊስካ ካብ ኣስመራ ንዓዲ ሰግዶ ብታክሲ ናይ 10 ደቂቕ ዘመድካ መጸካ፣ ሓውኻ መጸካ፣ ዓርኪ መሓዛኻ መጸካ፣ ንግደት በሎ። ከም ዝበሎ ሕጂ ክተወዳድሮ ከለኻ ሰማይን መሬትን። ሕጂ በዓል ናጽነት ክትብሎ ከለኻ ወይ ከኣ ናጽነት ክትብሎ ከለኻሲ፣ ካብ ድቕድቕ ጸልማትሲ ኣብ ድቕድቕ ዘለ ብርሃን። ከምኡ ነይሩ ህይወትና። ንሕና እውን ከም ንእስነት ቁሩብ ናይ ከተማ ጽልዋ ነይርና፣ ንከተማ ክንከይድ ከለና፣ ናብራ ናይ ሕርሻኻ ወጊንካ ሰዓት 10፣ 11 ተኣኪብካ ትኸይድ። እዋ። ከተማ ሽዑ ገዛኻ ክትምሳሕ ኣይትግድድን ኢኻ። ክትምለስ ከለኻ ግዜኻ ሓጽረካ እዩ። እታ ብርእስኻ ዘላ ብሎኮ ክትዕጸ እያ። እሞ እንታይ ደኣ ንግበር? ሕጂ ንዘናጋዕ፣ ተተዓዓቕሞ ሰብ ተዘናጊዑ ሽዱሽተ ርብዒ ጎደል ተኾይና ኣብ ብሎኮ ጠጠው ኢልካ ኣለኻ። ፊስካ ከይትንፋሕ፣ ብሎኮ ከይትዕጸው። ሰዓት 6 ድሕሪ ቀትሪ። 6 ድሕሪ ቀትሪ። ሕጂ ነዚ እንታይ መለክዕ እሞ ክትርኢ ኣለካ? ሕጂ ደኣ ፊስካ ተነፊሖማ እቶም ዋርድያ እንታይ ማለት እዩ? ተመለስ። ኣኺልካ። ኣኺልካ ተመለስ እያ። ኣይትሓልፍን ኢኻ። ኣይትሓልፍን ኢኻ። ድሕሪ 6 ምሕላፍ የለን። ፈጺምካ የለን። ዝኾነ ዲኸ ዶ ሓልፍ? ኩሉ፣ ኖ፣ ኖ፣ እቲ ሕጋዊ ወላ መሕለፊ ወረቐት ኣለኝ። ናይ ክልተ ቅነ ነይረን እንድየን ዝጸሓፋ ምምሕዳር፣ ከምዚ ሕጂ ምምሕዳር ዘለናዮ። ኣብ ክልተ ቅነ፣ ኣብ 14 መዓልቲ፣ 15 መዓልቲ ይለፍ እየን ዝበሃላ። ምስ ናይ ከተማ ነባርን ምሳናን ሽም ነይሩ፣ ነንበይኑ ነይሩ። እሶም ከነማ ይበሃሉ ነይሮም። ከተማ ነዋሪዎች ማህበር እዩ ማለት ብኣምሓርኛ ሕጽረ ቃላት። ንሕና ኸ መኢገማ፣ መላእ ኢትዮጵያ ገበሬ ማህበር። ሕጂ መላእ ኢትዮጵያ ገበሬ ማህበር ተኾንካ፣ ጻዕዳ ወረቐት ኢኻ ትሓልፍ። ኣብ ክልተ ቅነ ኸኣ እየን ትረጋገጽ። ክልተ ቅነ ምስ ወደቐትካ ተውጽእ። ሪጋ ሽዑ ዝዓድታት። ሪጋ ኢትዮጵያ። ነፍሲ ወከፍ ሰብ። ኩሉ ሰብ፣ ኣቦኻ፣ ኣዴኻ፣ ገሊኦም ስራሕ ኣብኡ ኣቦታትና ሕጂ ንጎ ኬድካ በጃኻ ኣውጽኣለይ እንዳልካ፣ ክተውጽኣሎም ንጎ ትኸይድ፣ ንሳ ደሓን ኣብ ስለ ትተርፍ፣ ናትካ ኸኣ ምስ ቀተረፍቲ ዕድሜኻ ምስ ኣኸለ ማለት። ብኸምዚ እዮም ኣቦታትና ብኽንደይ ሽግር፣ ኣዴታትና ብኽንደይ ሽግር እየን እዚ መዓልቲ እዚ ኣሕሊፈን። ከጥሕና ከይደና ሰላም ኣይምለሳ። ኣቦኻ እውን ንዓኻ ክዕቢ ሸቐልቀል ክብል ሰዓት 6 እንድሕር ደይኣተወ፣ ኣደዳ ወጻኢታት ይኾን፣ ደገ ክሓድር እዩ። እንዳ ቤተሰብ ኢኻ ትኸይድ። ቤተሰብ ከኣ እታ ድርካባኻ ቤት ምኻ እያ ነይራ። ቤት ምኻ ከኣ ንኽንደይ ክሽከም እያ። ኣብኢታት ኢኻ ትመላለስ በቃ። ኣብ መንጎ ቤት ምኻ ወይ ከኣ ምስ ቤት ምኻ ሕጂ ምስ ኣስመራ እንድያ ደላ። እወ። ኣብ መንጎ ቤት ምኻን ዓዲ ሰጉዶን እዩ እቲ ብሎኮ ነይሩ በቃ ማለት እዩ። እንዳረኣኻ ናይ 1 ኪሎ ሜተር እዩ እቲ ፍልልይ። ተኾይና እኳ። ሕጂ ኣብ ሰዓት 6 ተኣኺላ ምምላስካ እዩ ማለት እዩ። በቃ ትምለስ ወዲእኻ ኣለኻ በቃ። ዋላ ስድራ ስፋሕ ኢላ ክትሓድር ትኽእል እያ ማለት እዩ። በብድላት ኣኺልዋ። እቲኦም ኣይጽበዩኻ፣ ንስኻ ኣይትኸዶም። ቤት ምኻ እዮም ከኣቶም ንዓና ቁሩብ ክቕበሉና ዝኽእሉ። ስሙ ስኽፍታኻ ኣለካ፣ እንዳ ክንደይ መዓልታት ከዶም ኢኻ ቤት ምኻስ። እቲ ንእስነትና እኳ እንዳ ብቐሸ ብርሃ ንሓድር፣ እንዳ መሃጽየን ንሓድር ነርና፣ ንግለሰብ ምስ በዓልና፣ ኣብኡ ንሓድር ኩሉ ሰብ ኦሮማይ ምዕጻው ኣይተርፎን ኢልና ተስፋ ቆሪጽና፣ ኣብኡ ሎም ኢልና ንሓድር ኣብቲ ቤት ምኻ። ኣብ ሃዳሙ። ሃዳሙ በቃ ኣብቶም መቕርብ መቕርብ። ዝያዳ እኳ እንዳ በዓል መሃጽየን፣ እንዳ ኣቦይ ቀሸ ብርሃ፣ ቀሸ ብርሃ ከኣ ፈጺምካ ሰብ ኣይጸልእን እዩ፣ እክብ ኣቢልና ንሓድር። ሽዑ ንግሆ ተሲእና ሓሰርና ነጊፍና ዓድና ንኸይድ በታ ሰዓታት። ሕጂ እዚ ተምሃሮ ከ እንታይ ይገብሩ ነይሮም ደኣ? ተምሃሮ ከኣ ከመይ ዓጨሩ? ወዲኦም እዮም። ድሕሪ ቀትሪ ገለ ትምህርቲ ይነበረን ድዩ? ክስታይ ነይሩ። ንግሆ ተደይተጋግየ ሰዓት 7:30 8 ትኣቱ ነይራ እታ ቀዳማይ ናይ ንግሆ ንመሃር ነበርና ንሕና። 11:30 ዲኻ ገለ ትፍደስ። እቲኣ ከኣ ከምኡ ኣትያ ከኣ ሰዓት 4 ትፍደስ። ከምኡታት እዩ ነይሩ እቲ ትምህርቲ። ሽዑ ዓዶም ክኸዱ ክሳዕ ከም ባድሮ። መጓዓዝያ ከኣ ኣይነበረኩም? ኣይ፣ ታክሲ ዓቕሚ ነበሮ፣ ቪላጆ መጺኡ ታክሲ ዝስቀል። ሕርካም እየን ነይረን። እዋ። ሕርካም ብኸብዶ ሰሙን ነይሩ። ዓረብያ እምበር ካብ ዓዲ ሰጉዶ ኣይነበረትን? ኣይነበረን። ዓዲ ሰጉዶ ኣይነበረን። ድሕሪ ናጽነት ይመስል ኣይነበረን። ሕጂ እስከ መንእሰያት ከመይ ነይሮም? ሽዑ ወዲ 27 ዓመት ነይርካ፣ እቲ ናጽነት ማለት እኒ። እወ። 57 ገይረ እንድሕር ኢልካ። እወ። ኣብቲ እዋን እቲ መንእሰይ ኢኻ ነይርካ። እወ፣ ጽቡቕ። ቅድሚ 91። እስከ ንእስነት ናይቲ እዋን እቲ ከመይ ነይሩ? ብፍላይ ከኣ ንስኹም ከኣ ዳርጋ ሓውሲ ከተማ እዩ እውን እወ። ዓዲ ሰጉዶ። ንእስነት ሽዑ ደኣ እንታይ መሲልካ? ልዕሊ ኩሉ ንእስነት ናይ ሽዑ ምስ ናይ ሕጂ ክትሪኦ ከለኻ፣ ዓርክኻ ማለትሲ ቃል ኪዳንካ እዩ። እምበር ሓውኻ ደኣ ውለድ እንዲ ብማህፀን ዝመፀካ እንዲ፣ ግን ግድነት እዩ ሓውኻ እዩ ክትብሎ። ግን ልዕሊ ሓውኻ ሚስጥር ዘሕልፎ፣ ልዕሊ ሓውኻ ክፉእን ጽቡቕን ዝገበርካዮ ምስ ዓርክኻ ተሕልፎ ነበርካ ህይወት ሰማይን መሬት እዩ። ንእስነት ብዙሕ እዩ ዘማልእ፣ ምጥቃሱ ጽቡቕ ኣይኮነን። ግን ምስ ዓርክኻ ንኢስካ ትሓብኦ ሚስጥርን ምስ ሓውኻን ወዲ ሓቦኻን ትገብሮ ይፈላለ እዩ። ንእስነት ናይ ሽዑ እንታይ ነይሩ እንዲኻ ትብሎ ኣለኻ? ኣዕሩኽቲ ኮይንካ፣ ችቦኻ ተኣማሚንካ፣ እሞ ከተማ ንኺድ፣ እንታይ ክንገብር? ሰብ ሽዑ ከተማ እዩ ዝንእስ፣ ዝርከብ ኣባሻውል ኢኻ ትእለ። እሞ ነዚአን ክንደይ እዚአን ኣለዋኒ፣ ኣነ ክንዲዚአን ኣለዋኒ፣ ክሳዕ ናይ ከብድኻ። እሞ ቅድም ፋታ ክንበልዕ ኣለና፣ ወይ በይቲቶ ክንበልዕ ኣለና። ድሓር ከኣ ስዋ ክንሰቲ ኣለና። የማስየና ድዩ እቲ ስዋ? የሕድረና ድዩ እቲ ስዋ ኢልካ ተኣማሚንካ ኢኻ ትኸይድ። ሕጂ ተጎራሪሕካ ኣይትኸይድን ኢኻ። ኦፖን ኬንካ ትኸይድ። ሓንሳእ ተዘናጊዕካ ትመጽእ። ኣብ ዓድኻ ምስ ኣተኻ ከኣ ብዙሕ ናይ ድኳናት ገለ ነይሩ። ነናትካ ምኽፋል የለን። በፍጹም። እቲ ልዕሌኻ ዝኾነ ከማን ሓቃሽ ምጽእ ኢሉ ብታ ዝኣተኻያ ኣለዉ ደቂ ዓድና ኢሉ ከክልተ ሰለስተ ብለካ። እቶም ብሓንሳእ ዝኸድካ ኣዕሩኽ ሰለስተ ኢኻ ግን እተን ጅባ ሓንቲ እያ ሽማ። ዋላ ሓደ ሓዞ፣ ዋላ ኣብዚ ጅባኻ ጽናሕ። ኖ፣ ኖ፣ ኣነ እዚአን፣ ኣነ እዚአን እናልካ ናይ በይንኻ ኣይትኸፍልን ኢኻ ፈጺምካ። ኣባና የለን፣ ብፍላይ ኣነ ዓዲ ሰጉዶ ደኣ ምክሕኻ ይመስል እምበር፣ ኣባና የለን ከምኡ። ሰዓታት ምዝንጋዕ ከመይ ነይሩ ማለት እዩ? ማለት ምስዚ ትብሎ ዘለኻ ናይ ብሎኮ፣ እወ። ናይ ፎብሪፎኮ ነይሩ ማለት እኳ እዩ ሰዓት 6። ነይሩ። እወ እሞ፣ እታ ሓንቲ ቀዳም ኢና ንሕና። መብዛሕትኦም ዝሰማምዑላ ኣብ ደገ ኣለዉ፣ እዚ ኣለዉ ኣዕሩኽትና መሰትና፣ ናይ ኩሎም ወኪለ እየ ዝዛረብ ዘለኹ። እወ። ተወሰካሉን ተቐነስካሉን ሕማቕ እዩ። ግን ንሕና ሓንቲ ቀዳም ከከም ዓቕምና፣ ከከም ስድራና፣ ከከም ትሕዝቶኦም ናይ ስድራና ኣለና። ሕጂ ልኡኽ ኮይንካ እናቐቐኻ ኢኻ ሓምሊ ትሸይጥ፣ ንስድራኻ ትህቦ ገለ ውሱን፣ ንስኻ ተቐምጠን እውን እናመኽኒኻ ገለ ውሱን፣ ስድራኻ እውን ብግቡእ ቁሩብ ምኽያም ተዋህሊለን ኣብ ሓንቲ ቀዳም ድሕሪ 6 ቅርሺ፣ 5 ቅርሺ ሒዝካ ሓደ ሰብ፣ እቶም ትፋለጥካ ከከምኡ ሓንቲ ቀዳም እያ እታ ጽብቕቲ ላይፍ ትበሃል። ሽዓ ክትሕልፋ። ኣበይ ኢኹም ትኸዱ ሽዑ? ኣብ ባሻውል። ባሻውል እያ ነይራ ባሻውል ኢኻ መዘናግዒ። ስዋ ትሰቲ። ዋ፣ ኣበይ ካላ ኸይዱ ምጽኣ ስዋ ጥራሕ እዩ መዘናግዒ፣ ጸጋማይ ስዋ ክንፊ ጥራሕ። ኢኻ ትእለ እምበር የማናይ ክንፊ ደኣ ናይ ደቂ ማማ እንዲ ኣብዮም ተምጽእ ሰልዲ ኣይኣክል ድዩ? ቢራ ክሰቲ እውን ኣይትደፍርን። ስለዚ እቲ እንዳ ስዋ እዩ ሓይልኹም ማለት እዩ። እንዳ ስዋ እዩ ጥዑም ከኣ እሱ እዩ ሓቃሽ። እምቦ፣ ትፋለጡ ዲኹም ኩላትኩም ኣብኡ ትኣትዉ ኣብኡ ዋላ ትላለ። ዘይትፋለጥ ኢኻ? ኣይትፋለጥን ኢኻ እንታይ ትፋለጥ ደኣ? ኣብኡ ትላለ ግን፣ በታ ምኽፋል ትፋለጥ፣ ናይዚኦም ኣዕሩኽትና ሓደ ዝሰዲ ትብሎም። ሽምካ ከኣ ትላለ፣ ንጽብሒታ ከስማ ኣጽንሑኻ፣ ዓቕሞም ጋብዙኻ፣ ኣዕሩኽ ትኸውን፣ ንግደ ትመጹኻ። እቲ መንእሰይ ኣስመራስ ከምኡ እላለ ማለት እዩ። ከምኡ እዩ በቃ፣ እንታይ ባሻውል እኮ ኣይትፈላለን እያ ትገርመካ። ኣብ ባሻውል ኣቲኻ፣ ኣነ ወዲ ኣስመራ፣ ኣነ ወዲ ገጠር ኣይትብልን ኢኻ። ኣብ ባሻውል ነጻ ፕረስ እዩ ኩሎም፣ ደቂ ባሻውል ተቐቢሎምኻ እዮም ዝሓድሩ። ጥራይ ኣድራሻኻ ተኾይኑ እንድሕር መጺኻ፣ ኣይታ ነብሲ፣ ኣይታ ወዲ ኣስመራ እዮም ዝብሉኻ ከማን እምበር፣ ሽምካ ከማን ኣየግልሉኻን እዮም። ሕጂ ኩልኻ ኣብኡ፣ ናይ ኩልኻ ህይወት ኣብ ኣባሻውል ኢኻ ትፈጥር፣ ኣብቲ ካልእ ኢኻ ትፈላለ እምበሪ፣ ወዲ ገዛውቲ፣ ወዲ ገዛውቲ ክስቶ ትበሃል እምበር፣ ኣባሻውል ተኣቲኻ፣ ኣባሻውል እዩ። ሕጂ ኣባሻውል ኣቲኻ ኣለኻ፣ እንዳ ስዋ ማለት ከኣ፣ እዋ። በበይንኻ ጣውላ እውን ኣይኮነን፣ ከምዚ ኮላ ንፈልጦሲ፣ ሪጋ። ሓደ ነዊሕ ጣውላ እዩ ደሎ። በቃ፣ ኣብኡ ኢኻ ኮፍ ትብል ተሰሪዕኻ፣ ዋንጫኻ ሒዝካ፣ ከምዚ በቃ። ንሪኦ ፊልምታት። በቃ፣ እዛ ናተይ ናትካ ሕጂ ሲ፣ ኣብኡ እሞ ድላይካ ከተዕልል ትኽእል ዲኻ? እቲ ትኽእል። እዋን ከኣ ኩነታት ፖለቲካ ከኣ እንድሕር ርኢናዮ፣ ኣስመራ ኣብ ትሕቲ መግዛእቲ እያ ነይራ። እቲ ኤርትራዊ ከኣ ከዕልል ደልዩ፣ ብዛዕባ ተጋደልቲ ከዕልል ይኽእል፣ ብዛዕባ ናጽነት ከዕልል ይኽእል፣ እዋ። ብዛዕባ እቲ ናብርኡ መረረ ከዕልል ይኽእል። እሞ ከመይ ተዕልሉ ነይርኩም ማለት እዩ? ሕጂ ተዕልል እንዲኻ፣ ቀንዲ ከማን ድእክበካ እሱ እዩ ክገርመካ። ካልእ ዋላ ሓንቲ ይነበረ። ኣይትስዕስዕ ኣብኡ። ኣይትዝሙን ኢኻ ከማን እንዳስዋ ተኣቲኻ። እንታይ ደኣ ነይርዎ ድዩ? መዘሙ ደኣ ባቢሎን ስኬር ነይሩ ዝበሃል። ግን ዓቕሚ የለን፣ እቲ ደረጃ እውን ኣይነበረን። ግን ኣብኣ ትመጽእ እስኻ ቀንዲ ንወረ ኢኻ። ትበዝሕ ሕማም ዝነበረ ሻዕ ኣበይ በጺሖም ኣሕዋትና ኢኻ ትብል። ሓደ ኣነ እኳ ለንቅነ ዝሰማዕኽዋ በዚ ጎዳጉዲ በዚ ዓንሰባታት ኣትዮም ተባሂሉ ይብለካ። እቲ ሓደ በዚ ናይ ከረን ኣምጻልካ። ንስኻ ካብ ዞባ ማእከል ስለ ዘለኻ ከይድካ ከኣ ንስኻ ናብ ዓዲ ናብቲ ገዛውትኻ ኣይ ከምዚ እንዲ ኢሎሞ። ተዘርግሓ። ነዚኤን። ሽዑ ግን እንታይ መጸ ገመጽእ ገለ ዘይትፈልጦ ተመጺኡ ትርግጽ ኣቢልካ ናይ እዝኒ መጺኦም ማለት ናይ እዝኒ ኢኻ ትብል ታኮል። ደሓን እንዳ ዘረባ ቅይር ኣቢልካ ኣብቲ ናይ ጆክ ገለ መለ ትኣቱ፣ ጨርቃናት እውን ነይሮም ሓቂ ሓሽ ከከም ዓቕምኻ። ኣብ ጨርቃን ቅይር ተብላ እምበር እቲ ሕማም ከን እሱ እዩ እቲ ቀዳሚ ከይድኻ ዳርጋ እሱ እዩ ክትብሎ ትኽእል ኢኻ እምበር እንታይ ደኣ ክትገብር ኢልካ ቀትሪ ምድሪ ደኣ በቃ ሰዓት 10 ኣቲኻ ሰዓት 6 ርብዒ ጎደል 10 ጎደል ምስ ኮነት ታክስኻ ተሰቒልካ ዓዲ ሰጉደኻ ኢኻ ትኸይድ ገገዛውትኻ ማለት እዩ። ካልእ ሰብ እውን ገዛውቱ በቃ ሓዝሓዝ ስዋ ኢኹም ትሰትይዎ? ሓፊስ ድዩ ዋላ ቀጢን እዩ ስዋታት? ፈላለየ። ጉዕሽ ኣሎ፣ ጽራይ ኣሎ፣ እንታይ ትፈቱ ኔርካ ንስኻ? ትም ኢልና ሰቲና ስዋ ኢልና ንምባል ይመራ ንኾነ ዝተመቐረኒ ሓቃሽ። ግን ክንዲ ሰቲና ትብል፣ ሰኺርና ትብል። ክንደይ ትበጽሕ ኔርካ ትኸውን? ማለት ክዕልሉኻ ከለዉ ገሊኦም ሲ፣ እወ፣ ክንዲ ዋንጫ ሰቲና። ደሓን እዩ። እቶም ኣብኡ ንኣቱ ነበርና ሲ ናይ 12 ንውድኦ ኔርና። ኩልና ማለት እዩ። ናይ 12 ገሮኛ ፊስቶ? ወሸይ ነበረ እንዲስ ብግምት እዩ፣ መረቢን ነይሩ። እታ ዋና ተወዲኡ እዚ፣ ዋ፣ ንስኹም ኢኹም ሰቲኹም፣ ሕጂ ዳ ወዲና ብላና፣ ኣብ ካልእ ኢኻ ትኸይድ ሽዑ። ሕጂስ ኣይትኸፋፍሎን ኢኻ፣ ኩልኻ ኢኻ ሰትዩ። ኣይትፈልጦን ኢኻ ሰትዩ? ትፈልጦ ግን እንታይ እሞ ጸገም ንመጽእ ሕጂ። ሕጂ ሎሚ ኣረግና ክንዛረብ ናይ ቀደም ናይ ሓባር ኢኻ ትዛረብ እዚኣ፣ እዛ ከይተዘንግዓን። ከክንደይ በጽሓኩም? 20 30 ዋንጫ? ነቶም ድሕሬና ደኣ ትውኸ። ደሓን እዩ፣ ተመቓቒልካስ መጽእ 10 መጽእ ኸውን። ኣይ። እስከ፣ መንእሰይ ሕጂ፣ ናይ ኤርትራ እንድሕር ርኢናዮ ኣብ ትምህርቲ ዝተጸምደ እዩ። ኣብ ስራሕ ከምኡ እውን ሃገር ኣብ ምልማዕ ዝተጸምደ እዩ። ኣብ ምዝንጋዕ ከኣ ናይ ግዜኻ ናጽነት እውን ኣሎ ማለት እዩ። ከምዚ ትብሎ ዘለኻ ፈሩጅ። ሕጂ ክልቲኡ እስከ ከተተሓሕዞ ከለኻ ምዕባለ እውን መጺኡ ክኸውን ይኽእል እንዲ ሕጂ ምስቲ ቴክኖሎጂ። እዋ። እስከ ናይ ቀደም መንእሰይ ዶ ዕድለኛ ኸውን ዋላ ናይ ሕጂ? እስከ ከመይ እዩ ብናትካ? ኣብቲ ህይወት ደኣ ኣነስ ናህና እኳ ብል ማለተይሲ፣ እቲ ትምህርቲ ብዙሕ ኣይነበረን። እቲ ኣተሓሳስባ ብዙሕ ኣይነበረን። እዚ ኮምፒውተር፣ ወዲ ኮምፒውተር ዝኾነ እዞም ቆልዑ እኮ ሳሙና ይትሪፎ። እንታይ? በቃ ብሓሳብ ጥራይሲ ደቂቖም ክብለካ ክእል። ኣባና ነበርካ ከክንዲ ኣድጊ ኢኻ ትኸውን፣ ዓቕምኻ ኢኻ ትሓስብ፣ ዓቕምኻ ኢኻ ትለኣኽ። ውሑድ ኢኹም ትሓስቡ። ውሑድ እንታይ ደኣ እንድሕር ወፈራ ኣለዋ፣ ሕጂ ናይ ዓድና እኮ ነይሩ እንዲ እምኒ ኣትሎ፣ ትብል ኢኻ ትኸይድ ኣብቲ እምኒ። ትሽክም ውዒልካ ፈደስ ምሳሕ ምእንቲ ክትኮን። ሽዑ ትምሳሕ፣ ስዋኻ ሰቲ ጸጊብካ ሕስር ትብል። በቲ ሓደ ገዛ ትምስገን። እዋ። የቐንየልና እዞም ደቀይ ገለ ትበሃል ትምረቕ ኣለኻ። ናይ ሕጂ ግን ከምኡ ዕድል ክረኽቡ ይኽእሉ ናይ በርከት ትምህርቲ ተጸሚዶም፣ ብንኣሽኦም እዮም ኣብ ቁም ነገር ዝውዕሉ። ሎሚ ኮምፒውተራይዝ እዮም ክትብሎም ትኽእል ኢኻ። ሕጂ ሲ ናህና ሓይሽ እዚኦም ሕማቓት እዮም ኣይትብሎምን ኢኻ። ናቶም ሓይሽ ንሕና ሕማቓት ኢና ኣይንብልን። እቲ ዕድል ብፍላይ ግን ብለካ ኣለኹ ሕጂ እዚኦም ንኣሽቱ ንፉዓት እዮም ናይ ሎሚ ክትብሎ ትኽእል። እቲ ኩሉ ቅበልዎ ገርመካ። እቲ ኩሉ ዋላ ጉዳይ ሃገር ርኢኻ ብቐሊሉ ቅበልዎ ንኣሽቱ እዮም። ስራሕ ቅበልዎ። ብቐሊሉ ክትገዝኦም ኣይትኽእልን ኢኻ። ብሓንጎሎም እዮም ዝኸዱ። ንሕና ቀደም እኮ ዋላ ቁም ነገር ዝግበር ከሎ ብሰንኪ ፍርሒ ናይ ወለድኻ ትገድፎ ኢኻ። ዋላ ምዕባለ ክትሽቅጥ ተደሊኻ ሕጂ ንዓ ሕለፍ። ሎቕማጽ። ንዓ ጥራይ እዞም ኣብዕር ሓልዎም ተባሂልካ ትም ኢልካ ኣብዕር ትሕሉ። ክትሽቅጥ እንዳደለኻ፣ ክትምዕብል እንዳደለኻ። ሕጂ እዚኦም ብጸቕጢ እንድሕር ይገብርካሎም ንቑሓት እዮም፣ ተስፋ ዘለዎም ናይ ሎሚ። ናይ ሽዑ ነበርና ግን ዳርጋ ተስፋ ኢና። ከመይ ይዘናግዑ ኣለዉ እዞም ናይ ሕጂ ኸ? እ? ኣብ ምዝንጋዕ ኸ ከመይ? ደሓን ድዮም ምዝንጋዕ ዘለዉ? እዚኦም ብርትዑ። ምዝንጋዕ እዚኦም ብርትዑ። እዚኦም ዝሓትዎ ሕቶ። እዚኦም ዝኸድዎ፣ ኢለካ እኮ የቕርቦም ኮምፒውተር እኒ፣ እዚኦም ኣይትቆጻጸሮም ኢኻ። እዚኦም ዝሓትዎ ሕቶ፣ ሞባይል ዝሓትዎም ደቅና ተተሪኣ ሕጂ ስንብት እኳ። እዚ እኮ ክልተ ኣድግን ክልተ ጅርባን ድግዝ ኢለ ብቐዳይ ወዲ፣ 1008 ዋጋ ኢልንሲ። እወ። ሞባይል ብሎ ሸ፣ እወ፣ ፈልጠ ዋጋ። ኣታ ወደይ ሱስ እምበሪ ክልተ ኣድጊ ክልተ ጅርባ ግዚእኻ ንሙሉእ ዓዲ ማይ ክወርድ መዓላ ኣድጊ። እሞ ኦሮሞ እቲ ኣድጊ ባባ ኣሎ ድዩ ሕጂ ገለ ብለኒ። የለን። ሕጂ ትስሕቕ እምበር ሕጂ ደኣ። ኣብ ግዜ ኸ ንስኹም ሰዓት 6 ትኣትዉ ነይርኩም፣ ንሶም ከኣ ሰዓት እዚኦም 6 ድዮም ወፍሩ። ዝወጹ ዋላ? ኦ፣ ሰዓት 6 ወፍሩ እምበር። እዚኣ ኣላ ፍሪዝ ጌርካ ወጹ። ተቐይራ እያ ሕጂ። እዋ፣ ግን ከመይ ትቕበሎ ንስኻ ሕጂ ከም ወላዲ? ኣቦሓጎ እንዲኻ ኮንካ ዘለኻ? እዋ። ወድኻ ከምኡ ክብለካ ከሎስ? እሳ እዩ። ንሕና እውን ከ ብዓቕምና እኮ ሓንቂቕና ኢና ሽዑ፣ በቲ ወለድና ኢና ንሕና ከምኡ ነርና ሽዑ ኸኣ። እዋ። ሲነማ እኳ ንርኢ ነርና ኢና። ሎሚ ሲነማ ተራእየካ ክንዲ ቁሩብ ግራት ትሪኦ ብለኻ። ክላ ግደፈና ግራት ኣይከይድን እየ ሎም መዓልቲ። ከይደ ምስ ኣዕሩኽተይ ትብል። ሲነማ ዳንተ ንኣቱ ነርና። እዋ። ሲነማ ኣፍሪቃ ንኸይድ ነርና ክሓስረልና ፍቐዱ። ሕጂ ሲ ከከም ደረጅኡ ሲ ከምኡ እዩ። ከምኡ እዩ ዝዋረስ። እዚኦም ስለ ወልድኒ እዮም ሕጂ ባዕሎም። እዋ። ካብኦም ንላዕሊ ክወልዱ እኮ እዮም። ስለዚ ግዜ ዘምጽኦ እዩ። ግዜ እዩ። ግዜ። ክምዕብል ከኣ ሰብ ግድነት እዩ። ክድንቁር ኣይክእልን እዩ ሰብ። እንዳማዕበለ ይኸይድ። ንስኻ ከኣ ነቲ ምዕባለ እንዳተረዳእካ፣ ንስኻ ንውላድካ ናጽነት ትህብ፣ እቲ ውላድካ እውን ንውላዱ። ከምኡ እዩ። ንሕና እውን ሓንቂቕና እኮ ኢና፣ ሓንቂቕና መዓስ ኮይና ግን ድሩት እዩ ነይሩ እቲ ናህና ዓቕሚ ባዕሉ። እስከ ናብ ወግዒ መርዓን ወግዒ ሓዘንን ወግዒ ቀብርን። ኣዋ። ምኽንያቱ ሓደ ካብቲ መለለዪ ናይ ህዝቢ ኤርትራ ካብቲ ረቋሒ ናይ ባህልታት እንድሕር ርኢናዮ፣ እዚአን መሰረታውያን እየን ኣብ ህዝቢ ኤርትራ፣ ኣብ ኩሉ ማለት እዩ፣ ብዓድታት በሎ፣ ኣብ ከተማታት ንበሎ። ብፍቕሪ ንጀምር ከኣ ናብቲ ወግዒ መርዓ ቅድሚ ምእታውና ማለት እዩ። እዋኒ። እስኻ ብኸመይ ኢኻ መርዓትካ ኣምጺኻያ? ብስድራ ድዩ መጺካ? ዋላ ከምዚ ናይ ሎሚ ተፋቲኻ፣ ስጋ ከይጸብጸብካ ዝመጽእ ድዩ ነይሩ? ከመይ ነይሩ እስከ እስኻ ዘርከብካሉ እዋን? እወ፣ እዚ ትብሎ ዘለኻ ኣርኪበሉ እየ። 75 ሚእታዊ። ማለት ኣብቲ ናህና እዩ ተጀሚሩ ክብለካ ክእል እየ። ምስ ህይወት ናህና ነይሩ፣ ሽዑ ፍቕሪ ነይሩ፣ ዕርክነት ነይሩ። ክሳዕ ንገድሊ ምጥፋእ ከማንካ ብዕርክነት ነይሩ። ንሱዳን ምጥፋእ ብዕርክነት ነይሩ። ትምህርቲ ገገዲፍካ። ኣነ ካብ ሰዓቲ ካብቶም ዝነበሩ፣ ኣብ ሕጂ ኣብ 50 ገለን ዝርከብ፣ ሽዑ ናይ 20 ገለን፣ ትሕቲ 30 ልዕሊ 20 እየ። ብጭቡጥ ዝኹሉ ደገ ዘሎ፣ ዓርኪ ሒዙ ዝኸደ ንሱዳን፣ ዓርኪ ሒዙ ዝኸደ ንሜዳ፣ ኣብዚ ነበርና እውን ከምኡ። ሕጂ ኣነ ብፍቕሪ እየ። ጓል ዓደይ እያ፣ ካብታ ዓዲ እያ። ብፍቕሪ እየ። ቅድሚ ምግያሽ ምገለ እየ። ግን ዕሚም ናይ ስድራ ኣይተረፍን እዩ፣ ባዕልኻ ኣምጺእኻ ኢልካ። ግን በዲህናዮም ንሕና እናሰዓርናዮም ከይድና። እምበር ብፍቕሪ፣ ብፍቕሪ ኢና ኣምጺእና። ሰብካ ሽዑ ዝበዝሕ ህይወቱ ከምኡ እዩ ነይሩ። ዋላ ደገ ዝኸደሎ መሰትና ኣሎ፣ ከምኡ። ገለ እንዳ ስዋ ዝነበረ እንደፍቅሩ ነይሮም፣ ሒዞመን ንገድሊ፣ ሒዞመን ንሱዳን። ብፍቕሪ ሽዑስ ነይሩ እዩ። ስለዚ ሓይሊ ሳባኹም ነይሩ። ኣርኪቡ እቲ ኣርኪቡ። ትፈትዋ እዋ፣ ንሓዳር ኣርኪቡ። ምምራጽሲ ነይሩ እዩ ኣባኹም። እዋ፣ ምዛር እኒ ነይሩ ቅድም። ድሓር ክትገድፋ ኣይትኽእልን ኢኻ። እቲ ቃልሲ ግን ነይሩ ሽዑ። ምስ ስድራ ቤት ቃልሲ ነይሩ። ሕጂ የለን። ሕጂ ዘሐጉሰካ የለን። መሪጾም ወዲኦም እዮም፣ እቲ ሰብ ተቐቢልዎ እዩ። ኣብቲ ናቶም እዩ ዝኣቱ። ኣብቲ ናቶም እዩ ዝኣቱ ሕጂ። እስከ በል ኣብ ወግዒ መርዓ፣ እዋ። ኣገባብ ከመይ ኢኹም ትኣትውዎ? እቲ ኣገባብ እስከ ንገረና፣ ከመይ ነይሩ? ልክዕ ከምዚ ሕጂ ዝቕጽል ዘሎ ድዩ? እዋ። ዋላስ ሽዑ ኣገባቡ ሽዑ ጽቡቕ ነይሩ? ሽዑ ደኣ እወ፣ ምኽንያቱ እንዳ ወዲ እንድዮም እንዳ ጓል ዝሓቱ። እወ፣ እንዳ ወዲ ኣብቲ እዮም ዝሓቱ። ብሄረ ትግርኛ፣ ኣብቲ እወ። ንስኻ ዝዓበኻሉ ማለት እዩ። እወ። ሽዑ ደኣ ዋላ እንታይ መሲልካ፣ ዋላ ባዕልኻ ተወዳእካዮ፣ ሓቂ ሓይሽ፣ ወደሓን ኣይፈቕዱልካን እንድዮም ባዕልኻ ክትገብር፣ ክነማጽኣልካ እዩ እቲ ሕማምካ። እወ። ዋላ ካብኣ ትኸፍእ ድያ፣ ካብኣ ጽብቕ ብዘየገድስ ክነማጽኣልካ። ካብ ባዕልኻ ዝመረጽካዮ ውላዶም ከለኻሲ፣ ኣሞኻ ደኣ ረኺባትልካ ነይራ ናይ ዓዲ ክሰብልኻ። ኣሞ ይትፈልጣስ? ናይ መን ሓይሽ? ኣነ ድየ ዝፈልጣ ዘይሕሸኩም? ና፣ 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 እዚ ግናይ፣ እዚ ባዕሉ ኣይምነን እምበር ኣነስ እምበር ተመንየ ነይረ ብለካ። ኣኮኻ ረኺብልካ ነይሩ ብሉኻ። ሓፍትኻ እውን ከምኡ ትመርጽ። ሕጂ ምስ ዝኾነ ምስ ኮነ ግን ኣብቲ ኣገባብ ኢኻ ትኸይድ። እሞ ኸ ወዲእኻ ወዲኤ ከይድካ ሽዑ እሞ ጓልኩም ሃቡና ነዚ ወድና ደሊና። እቲ ስነ ስርዓት ከመይ ይመስል ሕጂ? ዋእ ስነ ስርዓት ደኣ ሓቃሽ ክብደት ኣለዎ። ከመይ እዮም ዝኸዱ ሕጂ ንስኻ ክትሓትት ከለኻ ሲ? ወለዲ። ክንደይ ወለዲ ልኢካ? ትብጻሕኩም ተባሂሉ ድሓር ሕጸ ገለ እቲ መስርሓት ኣለዎ እሞ ከመይ እወ ዝበዝሕ እኮ ናይታ ንማይ ቤት እክብ ኣቢልካ ኣብ ስድራ እውን ምቅይያም ኣሎ እንዶ በይኖም ገይሮሞ ትበሃል ኢኻ። ኣብ ሰዓት ከቢድ ይበሃል ነይሩ። ከም ዘይተወለድና ንወዲ ክስቶ ነያ ክስቶ ጥራይ ጸዊዖም ከይዶም ይብሉኻ። ሕጸ ናይ ወዲ ትብጻሕኩም ነይሩ። ሽዑ እንታይ ፍሕፍሕ ይፈጥር ኣብቲ መርዓ ባዕሎም ፈልጦ እንታይ ኮነ ገይሮምና እብል። ግን ጥንቁቓት እዮም ነይሮም ሽዑ ኣቦታትና። ዋላ ማይ ቤት ተለዋ ካብተን ማይ ቤት ንክስቶ ጸውዕዎ ንክስቶ ጸውዕዎ ትብጻሕኩም ክንብል ክንከይድ ኢና። እዚ ወድና እንዳ ጓል ክስቶ እተውሎ የለ ኢልና ኣሎ ኢሎም ረዳድኡ። ሽዑ እሶም ካብታ ማይ ቤት ወስዱ። ካብታ ማይ ቤት ወሲዶም እንዳ ክስቶ ንበሃሉ ንሶም እውን ከምኡ ተቐሪቦም ጸንሑ። ካስ ፈለጡ ሽዑ እዮም ዝፈለጡ። ዓዶም እናገሩ ከተማ ተቐመጡ። ሽዑ ዋሕስ ትትክል ማለት እዩ። በቃ ደሓን በሉ ትብጻሕኩም ኢልናኩም ኣለና እብሉ። ደሓር መዓልቲ መርዓ ምስ ተቖጸረ በሉ ውሕስ መሰጋገሪ። መርዓ ድዩ ዝቕየድ ዋላ ሕጸ ግበር እዩ ሽዑ? ዝበዝሕ ሽዑ እኮ ኩሉ ደማልኦ ነይሩ ሰብ። ትብጻሕኩም ኢሉሲ ሕጸኻ ገብር። ሕጸኻ ገብር። ሕጸ ገብር፣ ሽዑ ዋሕስ ገብር። እቲ ዋሕስ ኮላይ ንመርዓ የቕርባ፣ ኣብ መርዓ ኣቕሪቡ ይውዳእ እቲ ጉዳይ ነይሩ። ሕጂ ነቲ ፍሕፍሐ ከይፍጠር ኢልካ እውን ትግበር ነይሩ እቲ ባህሊ። ኩልኻ ቤተሰብ ትኸይድ፣ ኩልኻ ትሓትት፣ ሽዑ እቲ መርዓ ጽቡቕ ትሕልፎ፣ ዘይሓርጎጽጎጽ። ከምዚ እዩ ነይሩ እቲ ባህሊ። ኣብ ስነ ስርዓት መርዓ ኸ? ስነ ስርዓት መርዓ ኸ ኣብቲ ከምኡ። መርዓ ሕጂ ስትገባብ ኣብ ውሽጢ ዝካየድ ብሽማግለታት ኣሎ። በቃ እሶም እንታይ እዮም ዝብሉኻ? ጓል ሂብናኩም ኢና ይብሉኻ። ትገባብ። ክዳን ክዳን መርዓትኩም ይብሉኻ። ወርቂ ግን ኣቦ ንጓሉ ስለ ናይ መወዳእታ ትወፅአሉ ስለ ዘላ በቲ ባህልና ክንዲ ዝግራም ከዓ ወርቂ ኣዚዝናኩም ይበሃል። ሽዑ ላም ብልዒት ይበሃል። ሕልፎት ክንዲ ዝመኣዲ ምውፁ ይበሃል። መርዓ ሰዓት ክንዲ ዝእተው ክንዲ ዝመኣዲ ይበሃል። ናይ ሳልስቲ እውን ትኸይድ በቲ ግቡእ። ነዚ ኩሉ ማሊእኻ ኩሉ ትእዘዞ ኣቦ ጓል እዩ ዝእዝዝ። ትእዛዝ እያ እዚኣ። ትእዛዝ እያ። ነዘን ኩለን ተማልእ። እንዳ ወዲ ከተግብረን ኣለዎ እዚአን። ኣተግብረን ኣለዎ። እሱ ድኣዘዞ ኣይገብርኒ። ደሓን ኣነ ሕልፈት ኣየድልየንን እንተኢልካ ከማን ወዲኡ ኣሎ። ናይ ሳልስቲ ወደሓን ዋላ ምልክት ጌርኩም ጥራይ ኪዱ ይብለካ። እንቋዕ ደስ በለና ደስ በለኩም ትብል። ስለዚ ኣቦ ጓል እዩ ዝእዝዝ። ኣቦ ጓል እዩ ኩላ ዝገብራ። ባህሊ እዩ ከዓ በቲ ሓደ ወገን። ኣዚዝዋ ዘይኮነሲ ባህሊ እዩ የስፍሖ፣ የጽብቦ እምበሪ ደይስገር እዩ ብሓጺሩ። እስከ ኣብ ጓይላ ክንከይድ ኢና። ጓይላ ከመይ ነይሩ? ሎሚ ስፒከራት ኣሎ፣ ዲጄ ኣሎ፣ ብዙሕ ዓይነታት እዩ ዘሎ። ቀደም ከመይ ነይሩ? ጓይላ ከምዚ ሎሚ ሕጂ ካሜራ ንሰኣሎ እውን ብዙሕ ካሜራ እውን ኣይነበረን መስለኒ። ደረቕ እኳ ዘይነበረ። ብፍላይ ንባዕሎም ሽዑ ናይ ሕጂ ካሜራታት ክትሪኦ ከለኻ መቸም እንታይ ክትብሎ ኢኻ? ሰማይን መሬትን እዩ። ኣነ ንባዕለይሲ ተንኪፈልካ ክኸውን እየ ዓንተይ ክራር ኣብ 83 ክልተን ክኢለያ። እቲ መኻእሊ ምኽንያት ከማን ምዕባይ ምዕባይ ሓወይ ብዲቁና ብንእሽቶ ስለ ተመርዓ ባህልካ እየ ብልዎ ኣሎ። ኣብቲ ናቲ መርዓ ሓደ ክኢላ ንፉዕ ፖለቲካ ጥራይ ይደርፍ እሱ ይሃርም ነይሩ። ኣነ ሽዑ መንእሰይ ኣለኹ። ገዲፎማ ክድረሩ ከለዉ ምስ እንዳተደረሩ ከለዉ ነቲ ድራር ድራር ኮይኑ ይስማዓኒ። እንታይ ደኣ ነታ ክራር ኣብ ውሽጢ ወርሕን ሰሙን እንድየ ኣብታ ገዛ ኮይነ ክኢለያ መሊኸ እቲ ዝግበር። ደሓር እቲ ሜላታት እቲ መቐረት ደገ ደገ እናሰማዕና ናይ በዓል ታረቀ ከ ሽዑ ህቡነት ስለነበረ በዓል ትግራዋይ በዓል ኪሮስ ኣለማያ ብጣዕሚ ተመሲጥና ሽዑ። ክራር ንክኽእል ኣነ ሕጂ ሽግር ኣይወሰደትለይን። ቀጥታ ሽዑ ከማን ድሕሪ ግዜ ኣብ ትብሎ ዘለኻ ኣብ ጓይላ ባዕለይ ክራር ሓድር ነይረ ሃርም። እዚ ጠንቁ ፈልጦ፣ እቲ ሳዕቤኑ ፈልጦ፣ እቲ መቐረቱ ከዓ ፈልጦ ጽቡቅ ገይረ ካብ ሓተትካኒ። ሽዑ ዝነበረ መርዓ ግን ገርመካ። ኣባ ጓይላ ሓደ እንድሕር ተረኪብዋ እታ ዳስ ሓደ ዝዛረብ ጎበዝ የለን። በርከ ብሕጊ ድመርጥ ዘሎ። ሎሚ እፍሬም ኣሕደረና እንተ ኢሎም ካስኻ ኣብ ሕልፎት እዩ እዚ። እፍሬም እባ ጓይላኹም እሱ ዝበለኩም ትሰምዑ፣ ከበሮ ብሓይሊ ከይትወዙ፣ ሳዕሳዕቲ ብሪጋ ትእቱ። ዳርጋ ሓላፍነት ናትያ ከምዚ ናይ ሕጂ ኣብ ገለገለ ምሕዳር ዓርክኻ ከማን ትሕግዘካ። ዳጸሊእካ ውጻእካ ባህ ይበል። ሕምም ከብለካ ተደልዩ ውጻእ ብለካ። ኣታ ዓንቲ ወዲ ሳዕሳዕ ትብሎ። ኖ፣ ኖ፣ ሕጂ ውጻእ በዚሖም ኣለዉ፣ ደሓር ትኣቱ። ኣይተዕገርግርን ኢኻ። የለን። ትእዛዝ ትቕበላ ኢኻ። ሙሉእ እንዲዩ ክስልቐካ በትሪ ገይሩ። ሕጂ ትባ ጓይላ ብግቡእ እዩ ዝሕዛ። ጓይላ ትውዳእ፣ ከበሮ ዝሃርም ኣቐምጠዋ፣ ንዓይሉ ከዓ ከበሮኻ ሂቦም፣ ጽቡቕ ትሓድር። ኣነ ንባዕለይ ክራር ሃርም ስለ ነበርኩ፣ ቅጭ ተመጺእካ እውን በዓል ክራር እውን ጸይቂ፣ ስልኪ ብትኽ ብትኽ ኣቢለ ዕዝር ብል፣ ድሕር ዕግርግር በዚሑ ኢኻ፣ ብገለገለ። ዋላ ጋሽ ካብ ካልእ ምሽ መጹ፣ ወስ ክትብሎም ኣይትኽእልን ኢኻ፣ ጋሽ ኮይኖም ደሓን ንረድኦም ኢና ገለ ብሉኻ፣ እቲ ረበሻ ቁሩብ ምበል ኣብየካ፣ ነዛ ክራር እውን ዝርግ ኣቢልካ፣ ክራር በቲኸ ኣለኹ። ስልኪ ሓንቲ ስልኪ እንድሕር በቲኽካ ተምኪልካ፣ ወዲኣ ኣላ ሜታ ምልእቲ ዳስ። ነተንኮል። ምሉእ ለይቲ ዲኹም ትሓድርዎ ዋላ? እዋ፣ እንታይ ዘረባ? ሰዓ 8 ንጎ መጻሒ በረቕ። ገዓት ከኣ ክበኻ ምእንቲ። ኣብቲ ቆዶ ከኣ ይብልካ ሓዲርካ ኢኻ ኦሮማይ። እዋ። ተብገዛ በዲልካ ዲኻ ተበዲልካ ገዲፍካ ኢኻ እታ ገዛ። ካብ ሓደርና ኢልካ ምሉእ ለይቲ እያ ትሓድር በቃ። ከመይ ገይሩ መቐረት መጸኩም ምሉእ ለይቲ ጓይላ? እሞ ኸኣ ስፒከር ከማን የብሉን፣ ክራር ጌርካ ከበሮ እያ። ክራር እዩ፣ ክራር እዩ፣ ካልእ እውን ከበሮ እዩ፣ መቃልሕስ የብሉን። ምቅባል ደርፊ ኢኻ ነይሩ። በቲ ቅበላ ኸኣ በዓል ክራር ኮንካ ሓንቲ ዜማ ተውጽእ፣ ደሓር እንታይ መጽኤን? እዚ እንታይ ንበሃላ? ሃለው፣ ሃለው ኮይና ንብላ ነርና። ሆርን። ሆርን ንበሃላ ክልተ። እሰን እንተመጽኤን ወዲኻ ኣለኻ፣ በዓል ክራር ዕሩፍ እዩ። ፊሶ ገብሩልካ ወይ ከምዚ ዕንጨይቲ። ኣብኣ ትድይብ፣ ሰድያ ገብሩልካ፣ ተድያ ገብሩልካ፣ ደሓን በዓል ክራር ዲ ላዕሊ ድይብ? ሲ ድይብ ላዕሊ ኮይኑ፣ ዋእ፣ እሳ ምስ መጸት ምኻ ግደፎ፣ ባንዲ እንታይ ዋጋ ኣለዎ ኢኻ ትብል። ሰብ ምሳይ ጠቕዕ፣ ምሳይ ከበሮ ዝሃርም ሓይሊ ነይርዎ። ደሓር ነይሮም፣ ነይሮም ከኣ ሕጂ ኣብ በዓል ፋስጋ መጺኡ። ጥሪ እያ ነይራ ሽዑ። ሓንቲ ጥሪ ሽዓ ላይፍካ። ናይ ከተማ እንታይ ኣሎ፣ እንታይ ዲስኮ ትፈልጦ፣ እንታይ ከም ናይ ሎሚ መዘናግዒ ቦታ ኣሎ። ኣብታ መርዓ እሳ ተጸይቓ፣ ተጸይቓ እያ። ሕጂ ብምሉእ ኢኻ ትቕበሎ። ሓንቲ ሰንበት እያ ኸኣ፣ ሓንቲ ቀዳም እያ። ትመጽእ ዘለኻ እንዳ ኩሰላ ኣለኻ ተዳሊኻ ኢኻ ትቐንጥ። ሕጂ ሲ ኣብ ሰሙን ሓንሳእ እየን። እቲ በዓል ክራር ከ? ኣይኣኽላኻን። በዓል ክራር ሕጂ ከምዞም ሙዚቀኛታት ወይ ድምጻውያን ዝተሓዙ ሕጂ። እዋ። ውዕል ዲኻ ጌርካ ትሕዞ ዋላ ባዕሉ ንእግሩ መገዲ እዩ ዝመጽእ? ውዕል ሽዑ ከቢድ ነይሩ ከማን። ውሑዳት ኢና ነይርና። ሕጂ ባናስ ደበሳይ ይበሃል ኣሎ ዓርከይ። እሱ ደሓር ህቡብ ኮይኑ ከኣ ነዊሕ ሰሪሑ እምበር ኣልኣዛር ቀልጢፉ ግድፍ ኢልዎ። ንስኻ ኸ? ኣነ እውን ደሓር ቀጺለ ጽቡቅ ከይደ። ደሓር ትሕተይ እውን ድመጸ ኸኣ እዮብ በራኺ። እወ። ትሕቲኡ ድመጸ ኸኣ ባጀት ድብሎ ነይሩ ቆልዓ፣ ሕጂ ኸኣ ቁሩብ ተዋሳሲኾም እምበር እዚኦም ኢና ነይርና። ኣብታ ሰዓት እቲኣ ግን ኣልኣዛር ደበሳይ ኣነ ነይርና። ኣልኣዛር ብዙሕ ቀልጢፉ ብል ኣቢሉ። ብፍላይ ደበሳይ እሞ ኸኣ ብሪጋ ኢኻ ትሕዞ። ኣነ እኮ ቁሩብ ሓሽ ንሓንሳእ ምሉእ ናብ ናብራ ከይድ እምበሪ። እወ። ደበሳይ ብሪጋ ትሕዞ። ክሳዕ ኣነ ዝዛረበሎም ሰባት ነይሮም፣ ደበሳይ ኣብዚኣ መዓልቲ ኪድ። ንስኻ ክብለኒ፣ ሓንሳእ ኣብ ገለ ኪድ፣ ገለ ኪድ። ክንደይ ተኽፍልዎ ማለት እዩ ነቲ ሰብ? መርዓ ደኣ ኣነ ብናተይ እንዲ ክዛረብ ቅድም፣ ቀዳም ሕልፎት ክትከይድ ኢኻ ብለኻ። ሰንበት ዕሰል የለካ ብለኻ። ሰሉስ ናይ ሳልስቲ ኣሎ ብለኻ። ኣብ ሰሙና ወይ ኣብ ክልቲኣና ኸኣ ሓማውቲ ብለኻ። ነዚአን 100፣ 50፣ 40 በብደረጃኦም እንዳማዕበለ ምስ ከደ። 100 ብር? ብር እዩ ሽዑ። ብር እዩ ነይርዎ። 100 ብር፣ 50 ብር? 100 ብር፣ 50 ብር። ድሓታይ ነይረ መፅየን ቢዝነስ። እዚኣ ኣስታይ ተድየ ኣለኻ፣ እንድሕር እንዳዘርካ ትሃርም ኮንካ ኸኒ፣ ስምዒታዊ እንድሕር ረኺብካ ጥቁዕልካ። ብቅርሺ፣ እቲ ድኡ ዓበየ ሓሙሽተ እዩ። ተኣኪበን ከኣ እሰን ንኣመልካ ደኣ ኮና ከኣ ንስዋኻ ንገለ እምበሪ፣ መጻ 30 40 ከኣ እሰን መጻ። ከም እንዳለ እንዳማዕበለ መጺኡ፣ ዳሕራይ ደኣ ብዙሕ ከማን መጺኡ፣ እዚ ናጽነት ብዙሕ እንዳተኸፈለ መጺኡ እምበር፣ ስብሓት ትብዛሕ ብውዕል ኢኻ ትኸይድ። እስከ ኩነታት ወዲ ሰብሲ ክልተ እንድዩ እቲ ህይወቱ፣ ሕጎስ ሓዝን። እዋ። ሕጂ በቲ ሓደ ወገን ሓጎስ ኣሎ፣ በቲ ሓደ ወገን ከኣ ሓዘን ኣሎ፣ የጋጥሞ እዩ ኩሉ ግዜ። ኣብ ግዜ ሓዘን እቲ ከባቢኹም እንታይ ይመስል? እቲ ወግዒ ናይ ሓዘን ወግዒ ኣለዎ እንዶ ንባዕሉ። እዋ። ወግዒ ስነ ስርዓት ናይ ቀብሪ ኣሎ፣ ወግዒ ናይ ሓዘን ኣሎ። እዋ። እስከ እቲ ቀደም ከመይ ይመስል? ሕጂ ኸ ተበሪዙ ዶ ዋላ ከምኡ ኣሎ? ሕጂ እንታይ ድዩ መሲልካ፣ እቲ ሓዘን ኣብ ክልተ እዩ ተኸፊሉ ኣሎ ክብለካ እኽእል። እንታይ በልካ፣ ንቐደም ሞት ክኸብድ መዓት እዩ ነይሩ። ክኸብድ መዓት እዩ። ንሰብ ክትርድኦ ዋላ ወዲ 80 ዓመት እኳ ኢኻ ትስንብድ ኣብቲ ሰዓት። ኣቢ ክስቶ መይቱ ክትብሎ ጸለል መለል ኢኻ ትብል፣ ትበኪ። 12 መዓልቲ ኣብ ማእሲ፣ ኣብ ቁርበት ሰብ መሊሹ ይሓምም ነይሩ። ፈፈው እዩ ነይሩ። ሕጂ እዚ ኩነታት ነቲ መዋታይ ክብረት እዩ ነይሩ። ነቲ ዝሓዝንን ዘጸናንዕን ግን ከቢድ መግዛእቲ ኢኻ። በርከይ ትፍለን ኢኻ 12 መዓልቲ። እዋ። ጥቓ 40 ወረ በሎ። ኣብ ሓመድ እናለሓስካ እዩ፣ ነብስኻ እናሓሰምካ እዩ። ሕጂ ሰብ ሓሲሩ ይኾን ነቂሑ ሰብ ሕጂ እቲ ሞት ትቕበሎ። ሕጂ ሰብ እንታይ ኮይኑ ነቂሑ ነቲ ሞት ኣብ ክልተ ከፊልዎ ዝብለካ ሽዑ ከቢድ ነይሩ። ሕጂ ግን ትቕበሎ በቃ ነቂሕካ እንዲኻ ሞት ከም ዘሎ ኣሚንካ ናይ ሎሚ ሓይሽ ክትብሎ ትኽእል ኢኻ። በርከ ናይ ቀደም 40 መዓልቲ 12 ትድቅስ፣ 40 መዓልቲ ትሓዝን፣ ዓመት ጭሕምኻ ትም ኢልካ እንዴት ትመልሶ? ከቢድ ነይሩ። ክንዲ ቀልጢፍካ ኦሮማይ ኣምላኽ ወሲዶ ንዒልካ ኣብ ስራሕካ ትዋፈር፣ ክትሓዝን ጥራይሲ እቶም ዝዘኽተሙ ቆልዑ ጠምዩ ነይሮም። ካሴት ከሕትም ተዳልዩ ነይሩ ኢልና ሓደ ሰብ እሞ። ናተይ? እወ ናትካ። ደርፍታት ኣዳሊኻ ኣብ ካሴት በጺሕካ ነይርካ ዲኻ? ካሴት። ዕላላ ብዛዕባ ንገረና። ብ87 ከም ዝበልኩኻ እንዳስላሴ እናተማሃርና ሻምናይ ክፍሊ እወ። ምስ በጻሕኹ እቲ ጉዳይ ዝመጸኒ ናይ ካሴት። ሻምናይ ምስ በጻሕና መን ውጽእ ደርፍ ሪኦ እዚ ገብረሂወት ርእሶም ሰናይት መዓረይ ትብል። እወ። እዚ ተዓብዩ ደርፉ ክጥዕም ከማን ደስ ኢሉ መልሓሱ። ኣነ ኸዓ ከምኡ ዓይነት እየ፣ ናይ ላዛ ናይ ሃገረሰብ ዓይነት እየ። ከምዚ ክፍትን ኢለ ኣብ ግጥሚ ኣብ ጽሑፍ ገለ ግን ደሓን እየ ንፉዕ እየ ነይረ። ምናልባት ሰብ ምልዓል ከይመስል እምበር፣ ኤፍሬም ካሕሳይ ወዲ ኻዳ ሕጂ ይጽለል እዩ። ኣስኻስ ኣብ ደየመ ኢኻ ኣሪካ ኣይትብለኒ። ትፈልጠኒ ጽቡቅ ገይሩ መማህርተይ እዩ። ሕጂ ቀልጢፈ ኣየጽናሕኽዋን። 13 ግጥሚ ኣብ ገዛ እንዳዓጸኹ፣ ኣብ ትምህርቲ እንዳዓጸኹ ገጢመ እውድአን። ወዲኤ ከምዚ ከምዚ ገይረ ኢለ ንሓደ ቤተሰብ ኣማኸሮ። ምስ ኣማኸርኩዎ፣ እሞ እንታይ ኢኻ ትገብሮ ኢኻ? እንደ ኣበይ ዝሽየጥ? ሕጂ ዓርከይ ወዲ ኣባሻውል ኣሎ፣ ወዲ እንድርያስ ብሎ። እሞ ዓርኪ ሓወይ ኣሎ እንዶ ኣፍሪቃ ሙዚቃ ቤት ብለኒ። እዚ ኣንበሳ ከኣ ማይክሮፎን ንካረየሉ ነርና። ንኣንበሳ ተሓተትናዮ፣ ናይ ገብረሂወት እኳ ሕስር ኢላ ገዚአያ፣ ንዓኻ ግን ደሓን 200 ብለኒ። ባዕ! ነታ ካሴት። ካሴት ማለት እዩ፣ እወ። እንታይ ጽላለ ዳይ ወዳይ፣ ብዙሕ እንዲ ዝሽየጥ ዘሎ፣ ባ፣ ኣበይ ኣለኻ? ቀሊል ድዩ 200 ብለኒ። 200 ብር። እወ። ንዓናይ ዓርኪ እዮብ ሓወይ ኣሎ፣ ገለ ብለኒ። ኣፍሪቃ ሙዚቃ ንኸይድ። ካሴትካ መሊኤ ኣብ ገዛ ኮይነ፣ ድፍረት እወ። መሊኤ። መሊኤ ነስምዖ፣ እሞ ደሓን ኢሉ፣ እሱ እውን ብኸምኡ ብታሕቲ ጀሚሩ ኣብ 300 እትወን። ወዲእና ንብሎ። ጽቡቕ ወዲእኻ ወ። ዕርቡን ቅሩብ በኒ፣ ሽዑ ደሓን ኢና ዘለና፣ እቲ ንእስነት ኣተናያ። መዓስ እዩ ዕላላ ዝኸውን ትሓውስ ኣሎ እምበር? 87። 87። 87። ድሕሪኡ ኢና ክንንእስ ንሕና። ሕጂ ካሴት ተሰማሚዕና። ምስ ተሰማማዕና፣ 13 ደርፊ ሳንሱር ኣግቢርካ ዲኻ ብለኒ፣ ኣይገበርኩዎን። እሞ ኪዳ ግበሮ። ሳንሱር ከም ዝግበር ኣይፈለጥካን? ዳርጋ ህንቲ ነይርኒ፣ ግን ድምፀይ ከደ ይሰምዖ፣ ምናልባት ተጸላእንስ ክገድፎ ዒራ ብኢደይ ይኹሉ ኢለ። እወ። ድምፅኻ ንፉዕ እምበር፣ ብራቮ ንፉዕ ገለ ኢልኒ። ሕጂ እንታይ ክትገብር ኣለካ? ሳንሱር ክትገብሮ ኣለካ። ኣበይ ትግበር ሳንሱር ክብሎ? ጠቅላይ ግዛት እዩ ዝበሃል፣ ተደይ ተጋገሸ። እወ። እዚ ቤት ጽሕፈት ፕሬዚደንት እወ። ኢሚግሬሽን ለላ ላዕሊ፣ በዓል ኣሚና ሃይለ፣ መምህር ስዩም ክብሮም፣ ኣብ ውሽጢ ኸዓ ሓላፊ እዮም፣ ፀሃየ ገለ ብልዎ ተደይ ተጋገየ፣ ኣሽና ሽዑ። እወ። ሕጂ ቀጥታ ነደይ ዝርስዓኒ፣ ኣሚና ሃይለ እዩ ዝቕበለና። እወ። ርእይዎ፣ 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 11 ደሓን እየን ኢሉ። እዛ ሓንቲ ርኢ ተበላ፣ እታ ግጥሚ ገለ መለ ኣስኢላ። እንታይ ደኣ እዚኣ ኢሉ። ደርፊ። ኦ፣ እዚኣ ደኣ እንታይ ድያ ነይራ? ኣዴን ኣዴኻ ናብ ሰምበል ስልጣን እያ ከምጻ ክመላለሳ ከፈለጣ? እኔ በላ ብለኒ። ኣሚን ሃይለ ብኣካል ኣሎ ተደሪሱ። እታ ደርፊ እንታይ ነይራ? ኦባ፣ ኦባ፣ ንዒ መርሓባ፣ ሓዛሊት ባባ፣ ኣደይ ወላዲተይ ደንጒኽኒ እባ ትብል እያ። ኣብ ውሽጣ ኣለዋ ገለ። እዋ። እዚኣ ትረፍ። ናይ ወይ ሽም ንገድላ ዓይነት እያ። ሽም ክጠቅስ ኤርትራ ነይርዋ። ኣብለን ሕጂ ነ ክምካሕ ይኾንኩን። ኣነ ብንቕሓት ኣይኮንኩን ደሪፈ። እዋ። መጺእለይ። እሱ ግን ምስ ናይ ተመክሩ ዝያዳ ኢልና ከሎ ምልክት ገይሩ። እዋ። ትረፈኒ እንዶ ከሎ ናብ ሰሜን እናጠመተ ናይ ባሕሪ ኢሉ። እዋ። ኣነ ንስኻን እንታይ ኢልካ? ንስኻ ሳንሱር ኣሕሊፍካ ክበሃል፣ ንስኻ ተሪፍካ ትበሃል። እዋ። ኣዴና ኣዴኻ እምበር ንሕና እሰርና ማለት እንዲ። እዋ። ኣዴና ኣዴኻ ስልጣን እያ ከብጽሕ ሰንበል ክላለያ ኢሉ። ዘይትርስዓኒ። እዋ። ደሓን ኢሉ ከምዚ ካስን ጌርላ፣ እቲአን ሓሊፈን። ሽዑ እንታይ መጸ ጸገም? ታይፒን ኣጽሕፍኻ ኢልና ወልሽ። ታይፒን። ኦ፣ ታይፒን እዩ ነይሩ ሽዑ፣ ብፒሮ ኮምፒውተር ይወስዱ ኣይነበረን። እኳ። ኦ፣ ፒሮ ንዓና ኣጽሕፍ። ዝነርመልካ ኣለና፣ ታይፒን ኣጽሒፍካ ከተምጽኦ ካልኣይ መዓልቲ። ብፎቸ ታሳ ክወርድ ሰልዲ ዓቕሚ ይብለይ። ወዲ ሓቤላ ኣብ ኣሜሪካ ሕጂ ተኽለዝጊ ካሕሳይ ይብሎ፣ ወዲ ሓቦይ። እንታይ ደኣ ወረቐት ሒዝካ ብለኒ። ደርፊ ኸኣ ከቢድ እዩ። ግን ንሱ ቁሩብ ምዕብል ዘሎ ስለ ዝኾነ፣ ደሓን እየ ኢለስ ሕብእ ኣቢለ እዛ ኣስተ። እንታይ ድዩ? ሌባ፣ እንታይ ሒዝካ ደኣ ብለኒ። ኣታ ከምዚ ደልየሲ ክሳይ ከኣ ስኢነ። ሰልዲ። ኮፒ። ኮፒ መግበሪ ሰልዲ ስኢነ። እዋይ። ኢለዮ። ዋዕ። ኣላሃኒ ንፎቸታሳ ንዓና ኢሉ ውስድ ተበለኒ፣ ንውስድ ሰራታይ ፒስቲ፣ እዚኣ ጌርክሉ ጽንሒ። ሰዓት 2 ተመለሰ፣ ሰዓት 2 ደኣ ካብ ዓዲ ተመልኣለይ ንብሎ። ኣጽሒፉ ኣምጽእለይ። ሸቀቀታ ኣብ እንዳ ዜና ከይደ በዓል ኣሚነ። ጽሒፎም ንሶም ኣፋንዮምኒ፣ ኣብ ደርፊ ዓለም ኣትየ፣ ደሪፈዮ፣ ወዲአዮ፣ ተሳኢለ። ኣፍሪቃ ሙዚቃ ቤት 300 ሰልዲ ወሲደ፣ ተማሊኡ። ሽዑ ብዙሕ ሰልዲ ሳይ ነበርና፣ ኣብ ክዳን ኣብ ገለ የጥፍኦ ብዙሕ የብልኒ ነይረ፣ ድሓር እየ ጓይላ ክኣቱ እኮ። እዋ። ሕጂ ወዲ ፖስተር ከተዘርግሕ ድዩ? ሒዝዎን ነይሩ ሰለስተ በዓል ስእሊ። ኤፍሬም ተስፋኢየሱስን ዝበሃል ግርማይ ይትባረኽን ቤዝ ጊታር እንተ ኦርጋን። ሕጂ ኤፍሬም ኣሜሪካ ኣሎ። ናይ ግርማይ እኮ ብዙሕ ኣይፈልጥን። ሕጂ ምስ በዓል ሃይለ ገብሩ ገለ ኮይኑ ቀይሕ ካምቻ ገይሮም እንድሕር ርኢኻዮም፣ ኦርጋኒስት ኣሎ ኤፍሬም። ታረቀ ተስፋሂወት ምስኦም ኮይኑ። እዋ። I don't know፣ ብድሕሪ ገዛና ወይኒ ቦቒላ ገለ ትብል እያ መሰለኒ። ብጽብጽ ገዛ ኣስመራ። ሽዑ ውጽእዋ። ውጽእዋ። እዋ። ናይ ደበሳይ ዝዓርከይ ተኽለ ከኣኒ ኣብ ኣንበሳ ሙዚቃ ሸይጥዋ ከኣ እስኻ ቅድሚኣ ሸይጥዋ። ንዓኻ ነዘን ቀቲሎምኻ ማለት እዩ። ዋላ ናይ ደበሳይ ማለተይስ ዕድል ኣይረኸበትን። ኣሎ ብኣካል ግን። ንሱ ሓቐላ ኢና ማለት። ሕጂ ናተይ እንታይ ይብለኒ? ንክትሓምቕ፣ ከይትሓምቕ፣ ክሰርር ከይትሰርር ናተይ ኣይተቓልሐትን። ኦኬ። እንታይ መጸኒ? ኤፍሬም ተስፋየሱስን ግርማይ ይትባረኽን ኮይኖም ናይ ታረቀ ገይሮማ ዘሎ ነዚ ክራር ክተሙታ እያ። ሕጂ ጽንሕ እሞ በል፣ ኣብኦም ክእትወካ ኣለኒ። ምስ ቀሃማስን። ቁሩብ ድኽም መሰለኒ። ናህረን ምስ ሕራይ ወደኣ። ይብሎ፣ ምስኦም ቀጥታ ኣራኽበኒ። ንጅምር ኣብ ጥቓ በዛ ኺድካ ጥውይ ምስ በልካ ሽዑ ማርስ ትበሃል ነይራ እንዲ ንኣሽቱ ከይትኾን እምበር። እሳ መራኸቢ ናይ ደቂ ኣስመራ። እታ ልዕሊ ማርስ እያ ገዝኡ ኤፍሬም። ክራር ወሰሚዖሞ እቲ ሙዚቃ ናተይ ገለ መለ። ደሓር ኮፍ በል ብሉኒ፣ ፍትኑኒ። ደይክእሎ ኣብዩኒ። ብተመክሮ እየ። ክብርትዓካ ኢሉኒ ኤፍሬም ሓቂ ሓሽ ትሕት ኢሉ። ብርትዕ ክብለካ እዩ። ስለ ሂብካ ድዩ ኢሉንስ ወይ ኢሉኒ። ብርትዕ ክብለካ ኢሉኒ። ዓባይ መልእኽቲ እያ። እዚኣ ዳ ክጻወተላ እየ ከይደ። ስማዕ እንዶ ብሎ ሽዑ። ሰለይ ትውስኽ እንተኾንካ ጽቡቕ። ተደለ እዛ መዓት ግዜ ክወስድ። ኣነ ብሓንቲ ህድሞ እንድየ፣ ብሓንቲ ደቂቕ መሊአ እዛ ኣንዚ። ሕጂ ኣብ መዓት ትእትዎ ንብሎ። እምቧ፣ ኣበይ ዘለኻ ምሽሙሽ እዚኣ ንስኻ ፋራ? ወረ፣ ወረ፣ ናይ ምንታይ ፋራታ? ኣብ ደይ ፈልጦ ሙዚቃ ዓለም እትየካ ንዓኻ ሰይትሓፍ። ችድ! እንታይ ፋራ ትብለና? ኣነ ኣብዚኣ ገዛውተይስ ንዓይ ፋራ ክትብለኒ? ንጽርጽር ንእስነት ነይርና። እዋ። መቸም ተጋራጭና። ተተመላለስኩ፣ ተተመላለስኩ፣ ኣቕብጽ ኣቢሉ። ወዲኣ በኣ ጠፊኣ። ኣነ ዝና ኣይረኸብኩ፣ እሱ ሰልዲ ይረኸበ። በተን 300 በተን እስኪ 300 ኣንኬትካ። ከሲሩ። እንታይ ገይርዎን ኣይትፈልጣን? ዋላ ኸይኒ እንተ ስኢኒ እንተ ተኺዱ ሽኮር፣ ሕጂ ከምኡ ኮይነ ኣሪገ ኣታ ስኢኒ እንተ ቀደም ጠፍአ ኢሎም፣ ክላእ። ሕጂ ዋላ ንመዘከርታ ይብልካን ማለት? የብለይን መዘከርታ። ሰብ እዩ ዝዝክረን እምበሪ። ብኣ ጌርካ ወጺኻ? በቃ፣ ገዲፍካ? እምበር ከማይ በላና ዘርእስታ ኢልካ መዓት እዩ ተዋዕዊዑ ፈሊጥዎ እኮ ሰብ ዳርጋ ዓድና ብምሉእ ፈሊጥዎ እዩ። ከም ተደለኹ። ደሓን ዶ ምኸደትልካ ነይራ? ሙዚቀኛ ደራፋይ ዶ ምሃለኻ ሕጂ? መቸም ምቐጸልካዮ ዶ? እንተይ ደሓን ከ ዋላ ኣምሓርኛ ገለ ኸ ክደግም መዓት ነይረ። ዋላ ቋንቋ ይኽእል ከለኹ፣ እዋ። እቲ ደርፊ ዝተውህቦ ነይርና ሓቃሽ። ኣይደፋእካሉን ግን? ኣበላ ማይ በላና ብልና ዓድና ኣታ ጠፊኣ እንታይ እሞ ክንገብርልኩም ኢና ከምሎም። እምበሪ እታ ርእስታ ከማን መጀመርያ ርእስታ ማይ በላና፣ ማይ በላና ንጥቀመላ በብዓቕምና። ገለ ብሞተረይ፣ ገለ ገረወኛ። ካብኣ ንምእርር ድራር ዕለትና። ማይ በላ ብርኽቲ፣ ማይ በላ ብርኽቲ። ናይ ከባቢኻ ኢኻ ትገብር ናይ ነርካ? ከባቢና ጃሕጃሕያ ትብል ለይቲ ምስማዕ። ኣይገፍሐን ነይሩ እቲ ኣይገፍሐን። ርእስኻ ማለት እዩ፣ ጠዋምታኻ። እሳ ንዓና የጠቕመና ዘላ እዛ ኣብኣ ዕለት። ጥራይ ኢኻ ትብል። እቶም ንሸጠሎም ስገዝእዎ እዮም ዘለዉ። ንሕና ግን ንጥቀመላ ኣለና ባህለ። በዚኣ ገይራ ደይ ኣጥፊኣ ተወዲኣ። ናይ ደርፊ ዓለም ኣብቂዓ። ሽዑ ጓይላ ተጸለል መለል ኮይኑ፣ ተኣታዊ ኸኣ ይስኣና ሓቃሽ። ብድሕሪኡ ኣይቀጸልካያን እዚ? ጓይላ። ኣብ ጓይላ ጥራሕ? ጓይላ ከም ሕሱም ከይደ ሽዑ። ኦሮማይ ሽዑ ጓይላ ጥራይ ኮይነ ተወዲኡ። ካብዞም ደሓር ፍሉጣት ዝኾኑ ደረፍቲ፣ ምናልባት እኳ ታረቀ እኳ ቅድሚኹም ጀሚሩ፣ እዋ። ፍሉጥ እዩ ነይሩ፣ ብፍላይ እታ ሃገረይ ትብል እዋ። ኣዝዩ ህቡብ እዩ ነይሩ እሞ፣ ካልኦት ምሳኹም ዝጀመሩ ከማና ዓቕሚ ነይርዎም እሞ ኣብዚ ዝለዓለ ደረጃ በጺሖም ትብሎም ድምጻውያን ነይሮም? ክሳይ እንታይ እሞ ማለተይ ብዙሕ ኣይኮነን ክትብል ትኽእል ኢኻ። ከም ዘልካ ታረቀ እዩ ነይሩ ሽዑ ካብቶም ዝደሓሩ ዝበሃል። ቀልጢፉ በዓል ዮሃንስ እስቲፋኖስ ጽግዕ ኢሉስ። እዋ። ድሕሪኡ ዝብለካ ጸናሕኩ ገብረሂወት ርእሶም እዩ። እዋ። ብዙሕ ዕለኒ ስሕት ኢሉ ብዙሕ ኣይማዕበለን። በተኖ ካብ እዋ። ክዕሎ ከለኹ እዩ። በቃ ክላእ ዳርጋ ሳይስ ህይወት የብሉን ዓይነት እዩ። ካልእ ግን ብዙሕ ብዕድመ ዝነኣሱ እዮም ካባና ንርእዮም ደኣ ንሰምዖም እምበሪ ብዙሕ ድዕሉልና የብለውና። ንሕጂ ብደርፊ ንፈልጦም ብዙሕ ኣይኮነን። ከማና ድሞቱ ግን መሊኦም ነይሮም። ወዲ እዮብ ዝብሎ ኣሎ፣ ወዲ ማይተመነይ ዓርከይ፣ ኣማኑኤል እዮብ ዝብሎ። ጅካ ኣሎ፣ ጅዳ ገለ እዩ ነይሩ። እሱ ኸኣ ከምዚ ናተይ ኣቋሪጽዋ። ካብ ተቋሪጻ ጠጠው ኢላ። እዞም እዚ በዓል ባጀት ሕጂ እናልካ፣ ንእሽቶ ቆልዓ እንዲ ብዕድመ ባጀት ካባና። መሓሪ። ድሓር ከኣ ንእሽቶ ሓወይ ደዕበኽዎ ስለ ዝኾነ፣ ንዕኡ ክፈልጥ ትኽእል እምበሪ፣ ካልኦትሲ ኣይፈልጡናን እዮም። ብዙሕ ኣብቲ ክስታይ ኣብ ማስ ሚድያ ንሪኦ እምበሪ፣ እሱ ግን ብቐረባ ስለ ዝፈልጦ፣ ቆልዓ ኸኣ እዩ፣ ንእሽተይ ባጀት። እሱ ጽቡቕ ከይዱ ደሓን ይብለና፣ ካብዞም። እንታይ ሞያ ኣለካ ማለት እዩ? ሕጂ? መወዳእታ። ሕጂ እንታይ ሞያ ኣለና ትም ኢልካ ደብላዕና ንበልዕ። ጀርጅን ንገብር። ንፈታትን ኣብ ከተማ ኸኣ ንኸይድ። ከምኡ በቃ እምበር ሕርሻ ሓይልና ሓጺርና። ሕርሻ። ሕጂ ግን ኣብ ዓዲ እውን ተመሓድር ኢኻ። እሞ ኣገባብ ጌርካ ዶ ተመሓድሮ? እዋ፣ ንብል ዓቕምና ሰብና። ናይ ኣቦታት እሱ ወሲድካዮ ዶ? ሰብ እዩ ዝገልጾ እምበር፣ ንሕና ንብል ከምኡ እንዲኻ ጽቡቕ ትገብር ኢኻ ትብገስ፣ ግን እዋ። ነቲ ገለ ሰብ ንገለ ጥዕሞ፣ ንገለ ደይጥዕሞ ስለ ዝኸውን፣ ንኹሉ ይተሐጉሰን ኢኻ፣ እንኳይ ንህዝቢሲ፣ ንደቅኻ እውን ንኹሉ መዛኑ ካበይ ይህልዎ ሕጂ? ማለት ገሊኦም ኣብ ዓዲ ኣለዉ እዮም ምሳኻ፣ ገሊኦም ኣብ ወጻኢ፣ ገሊኦም፣ መዛንና ደኣ ምስ ሃገር ዝተሰውኡ። መዛንና ደኣ እወ ጠፍኡ ኣለዉ። ዋላ ካብ ከተማ ኣብ ገድሊ ዘለዉ ተሒዞም። ትፈልጦም? ከተማ ማለት ኣለዉ፣ ጥዕና ዝሰኣኑ ኣለዉ፣ ኢኻ ኩሉ ዝሓመሙ ኣለዉ። ኣብዚ ዓድኻ ዘለዉ ኣለዉ። ሕጂ ንዓይ ኣዕሩኽተይ ፍሉጣት ልዕሊ 40 ዓመት፣ ሽሻይ ቀሺ ባህርዛፍ ኣሎ፣ ታክሲስታ እዩ። ድሕርቲ ኣብ ቴኖ ድብላ ኣላ። እዚኦም ናይ ኣብዚ ኣስመራ ናይ ዘለዉ። ኣስመራ እዮም። እዮብ ወዲ ግደ እውን ኣሎ ዓርከይ፣ ምሳይ ኩዕሶ ጻወት ነይሩ ቦርቴሮ ወዲ ብጫ ብልዎ ገጂፉ ሕጂ ኣሎ። ምንኣሰይ ሓወይ እውን ከም ዓርከይ እዩ፣ ማያም። ኣሎ መጻወቲ ኩዕሶና ነበሩ፣ በዓል ወሸ ወዲ ባይር ዝበሃሉ ኣብዚ ደገ ከለዉ ኸ ዶ? ደገ እውን ኣሎ፣ በዓል ምንኪኤል ወዲ ጎይታኦም ዝበሃል፣ ዋላ ቁሩብ ዋላ ምስናይ ግን ተራሳሲዕኹም እዮም። ዓርከይ እዩ። ኣብዚ ኣፍሪቃ ኣሎ። በዓል መርሃወይ ርእሶም ኣሜሪካ ኣለዉ። በዓል ሃፍቶም ገረማርያም ኣሜሪካ ኣለዉ። በዓል ምንኪኤል ግርማጽዮን፣ በዓል ነጋሲ ክፍለገርግሽ፣ በዓል በረኸት ወዲ ትኬ ሱቓር፣ ማንታ፣ መሓሪ ወዲ ኣስታይ፣ ሓው ሓዊ ማንታ ናቱ ማለት እዩ። ሓዊ ምንኪኤለ እውን ዓርከይ እዩ። ኩሎም ኣለዉ፣ ደገ ኣለዉ፣ ኣብዚ ኣለዉ። ሕጂ ሞያኻ ሕርሻ እዩ፣ ኣነ ከም ዝፈልጦ። እወ፣ ሕርሻ እዩ። እንዲኻ። ሕርሻ እዩ። ጀርዲን ትገብር፣ ናይ ከተማ ሕርሻ ትገብር ኢኻ። እሱ ሞያ እንዲ፣ ዓብ ሞያ እንዲ፣ ዳ ይብለይን ትብለኒ። ሕርሻ ዲኻ? ሕርሻ ዲኾነ፣ ሙያ ዲኾነስ ከም ተዓዲልና ኢና ግራት ብግብሪ ተዋሃብናዮ እምበር፣ ኮንቸስዮና ከምኡ ነይርዎ። ቆጽዐ፣ እ? ሕጂ ብሓጎ ኮንካ ኣለኻ፣ ከም ዝፈልጦ ኣነ። እስከ ኩነታት ሓዳርካ፣ ደቅኻ ከመይ ይመስሉ ንገረና። ሓዳረይ ተሐጉሰካ፣ እዚ ኩሉ ንእስነት ሓሊፉ፣ ዋዒ ነይሩ። ካብዛ በዓልቲ ቤተይ ንግስቲ ገረመድህን ትበሃል ጓል ዓድያ፣ ካብ ዓድያ ብፍቕሪ ዝወዳእናዮ ነገር እዩ። ሰለስተ ኣዋልድን ሓደ ወድን ኣለኒ። እቲኣ ጓል በኹረይ ሓሬና ትበሃል። ወዲ ተሽመ ኣርኣያ ኣካያዲ ስራሕ ዓዲ ሰብ ዘሎ ሕጂ። ወዲ ተመርዒዋ ብፍቕርን ብሕውነትን ክልተ ወዳት ወሊዳ ኣብ ዩጋንዳ ኣላ። ጽቡቕ ትነብር፣ ጽቡቕ ሓዳር ገብረላ፣ ንፉዕ በዓል ቤት ኣለዋ። ብጣዕሚ ትሕበነሉ። እዘን ኣብዚኣ ዘለዋ ሓንቲ ከኣ ሳዋ ኣላ። እዛ ሓደ ወድን እዚኣን ከኣ ኣብዚ ኣለዋ። እቲ ወደይ ከኣ ራብዓየን እዩ። ጽቡቕ ኣሎ። ኣብ ናብራና እውን ዓቕምና ንነብር ጽቡቕ። ጽቡቕ ንነብር ኣለና። ሕራይ፣ በዚ ኣጋጣሚ ምስ እዚ ዕላል ኒና ንመንእሰያት ተሕልፎ መልእኽቲ እንተለካ፣ ከምኡ ንህዝቢ። እወ፣ ንህዝቢ ደኣ እንታይ እሞ፣ ኩሉ ኣብ ዝተፈላለየ። ዓቕሊ እንድሕር ጌርካ ኩሉ እንዲ ዝርከብ። ንዝኾነ ሰብ ዓቕልን ሞራልን ክሰብር የብሉን ሰብ ብደጋጠሞ። እቲ ህዝቢ ከኣኒ ኩሉ ነገር ክሓልፍ ምዃኑ፣ ጸበባ ድሕሪ መጺኡ ራህዋ መጽእ ምዃኑ ክፈልጥ ከም ዘለዎ። ኣብ ሓዳርካ እውን፣ ለምዶ ብዓቢ ሃገር ደረጃ ኣብ ሓዳርካ እውን ከምኣ እያ። ሓንቲ ድስቲ ሒዝካ ትምርዓው፣ ምስ ውላድ ዝመጽእ ንብረት እውን ኣሎ። ከይተመርዓና ክነጥሪ ትብል፣ ምስ ተመርዓኻ ትጠሪ ኣሎ። ምስ ተመርዓኻ ከጥሪ ትብል፣ ከይተመርዓኻ ዝጠፍእ ኣሎ። ሕጂ ኩሉ ንወዲ ሰብ ሞራልን ንቕሓትን ጥራይ የድሊ። ካልእ ዋላ ሓንቲ ክትብሎ ኢኻ፣ መልዕሌኻ ህዝቢ። ኪነዚ ንዓቕሚ ይብለይ ነዚ ህዝቢ፣ ምስ ሕጂ ኸኣ እዚ ርሑስ በዓል ናጽነት ግበሮ ክብሎ ደሊ። ካልእ ብተወሳኺ ንዓኹም ከኣ ነዚ ዕድል እዚ ዝሃብኩምኒ ርሑስ ናጽነት ግበረልና ክብለኩም ደሊ። ዓዲምናዮ ዝነበርና ጋሻና ኣቶ ኪዳነ ተኸስተ፣ ስለቲ ዝሃብካና ሰፊሕ ሓበሬታ ብስመይን ብስም ተኸታተልትን ኣመስግነካ።